سلام زغبركم تخاتلتي سينما سمرة على توزينا سبورت حيزلكم قريبا لخو نمكتتالكم بخبري عدم ترافال فارسينا لو معمد مبل 104 جزيو أبي تلاويت كتما فارس تخايدوم أبزاني حدا معال توردر دما تقادم 300 كيلومتر زرحقة وردر ككايديو مدبوت إلوم أبزا وردر 10 شوعات ناي وورلو تور شوعات دما ناي برو كلابات كوا درا تقادم تنليخن سويزرلانداويت غانتا تدور نرويجاويت غانتا اونو اكسبرون اسبانياويت بورغوسن نفلما غزيان أبزو وردر كساتفا زمص أغلباتين أبطاريخ نيزور الدر إيطالياويان جوسيبي سارونن جياني موران بأربعة عواتات كبروسن عواتات زحازو كوينوم فاوستو كوب دمام بسلست عواتات أبكال أي ترتا دسرع تقادم يوم زور الدر سلوفينياوي شامبيون عالمين إيروبان تاري بوغاتشاك عواتلاك إن مقمت كركبن كولوم مكسيكاوي إساق ديل تيرو أيرلانداوي بين هيلي سلوفينياوي بريموز روغليتش فرنساوي ليني مارتينيز لاتيفياوي تومس كوجنس بريطانياوي توماس بيدكوك أوسكار أونلن كولومبياوي إيغان برنال بيلجوماوي تشيان أوجدي بروكسن دما دحري بوغاتشا ناي معوات تخلو علوم تباهيلوم قدما قمت استوهبو تقادمتيوم صوتا مسفلم أمريكاوي أبال إنيوس أندريو أوغوست إيطالياويان أبال أستانا ديفيد بالرينن أبال تيم بوليتي ماتيا بايسنات كيعوم دحري 3 كيلومتر أبال إنتر مارش إيطالياوي كيفن كاوليانون أبال موفيستار إيطالياوي لورينزو مايلسن أقدما نزات كعت جوجلة حويسوما نايتاري بوغاتشا غانتا يونايتد عربيان إمريتس مريحنت عباي جوجلة ركبا كتقلس جميرا أفالما يستافيو أبزور الدرك عوض زخالة نكتشن 23 تعواتي بيلجوماوي إيليان فان ويلدريوم أب 7 كيلومتر أمونغ قداميتن عباي جوجلن زنبرة ناي جزيغاغ ناي كلت دقيقن 3 كاليتن تعكينوم أب 8 كيلومتر كاب قداميت جوجلس طرف كيفن كواليوني بعباي جوجلة وقبيتهم أب 9 كيلومتر أمونغ مرحيتن عباي جوجلن زنبرة ناي جزيغاغ ناب دقيقن 9 خاليتن كنيسوم أميتن 11 كيلومتر إيطالياوي ديفيد بالريني أميتن 18 كيلومتر دما أندريو أوغوستن ماتيا بايسن بعباي جوجلة وحيتهم أبزر حقات كولومبياوي إيغان برنال كاب عباي جوجلات كيعوم أميتن 27 كيلومتر أسترالياوي أبال تدور ميكيل سولورن إيطالياوي أبال كيسر 6.5 جيان لوكا برامبيلان كاب عباي جوجلة مليقوم أقدمو كاب عباي جوجلة زدكع كولومبياوي إيغان برنال أب قدميت بين نصنحو إيطالياوي لورينزو مايلس ركيبوم صوتا نخزازم 5 كيلومتر مستروفو برناردن مايلسن نبرامبيلان ستورن 53 كاليت نعباي جوجلة دمام ناي دقيقن 3 كاليتن ناي جزيغا غانصيفوم 152 كيلومتر برامبيلان ميكيل ستورن بعباي جوجلة أبس تحزلو اتا جوجلة ببولنداوي أبال يونايتد عربيان إمريتس رافائيل مايكا تقلس نيرام 153 كيلومتر لورنزو مايلسي مس إيغان برنال كقصل بزي مخالو تريفوم 154 كيلومتر أمريكاوي أبال تريك كوين سيمونس كاب عباي جوجلة دحر متقعو مستي كاب إيغان برنال سترف مايلس تتصنبيرو قعوز قلسيلوم المودة جزء زولي شامبيون عالم دفئو نترفال فارسينس تعوتلو اب 1978 نزور الدرس تعوتلو إيطالياوي فرانشيسكو موزريوم قدمي موزر بيلجماوي إيدي ماركسيو اب 1998 نزكبرو وسن حزوانيروم 134 كيلومتر أمريكاوي كوين سيمونسن إيطالياوي لورينزو مايلسن نإيغان برنال ركيبوموم أبزر حقات أمونغ قداميتن عباي جوجلن زنبرة ناي جزيغاغ ني 46 كاليت تعكينوم صوتا نخزازم 3 كيلومتر مسترفو 7 تقادمتي أب صوتا تريفوم صوتا نخزازم 24 كيلومتر مسترفو نتاري بوغاتشا زحزت جوجلن قداميت جوجل حويساتا بوغاتشا دحر 2 كيلومتر بتتريد ماركو خينو زركب قدس صلو نمعوات اتتصبيت سقبرلو متقعات فنيوام دحر 9 كاب استخيل وردرات ترفال بارسينا اتزنو حرحقات حارة قادماي بينو آتكعوس تعوطلو نكتشن 12 وردر كينو ابتغزي كناداوي ديفيد بيليكس نعسر شعاتنت محمشتا كيلومتر بينو توقع عيزوس تعوطيوم بوغاتشا بزلوان تقاتلو دما نزكبر وسن كحزيو بزي كازي تاري بوغاتشا مبل 4 شعاتن نايسولو عوطو خصنبليوم صوتان خزازم 15 كيلومتر مسترفو تادي بوغاتشا نكوين سيمورس ناي 3 كاليت
ንዓባይ ጉጅለ ድማ ናይ 45 ካልኢት ናይ ግዜ ጋጋን ጽፉለን ፖጋቻ ኣብ ዝካየዶም 161 ውድድራት ኣብቶም 43 ምስ ቀዳሞት 3 ኣብ ፖድዮም ደይቡ ጾወታ ንኽዛዝም 14 ኪሎ ሜትር ምስተረፎ ንሜክሲካዊ ኢሳቅ ዴልቴሮ ንፈረንሳዊ ሮዲ ሞላርድ ላቲቪያዊ ቶምስ ኩችንስ ንስሎቬንያዊ ፕሪሞዝ ሮግሊች ንብሪጣንያዊ በንቱለት ንኢጣልያዊ ጂያን ማርኮ ጋርፎልን ብሪጣንያዊ ቶማስ ፒትኮክን ዝሓዘት ጉጅለ ቆይማ ኣብ ዝርሕቐት ፖጋቻ ነዛ ትስዕቦ ዘላ ጉጅለ ናይ 49 ካልኢት ንዓባይ ጉጅለ ድማ ናይ ደቂቕ ግዜ ጋጋን ጽፍለን ኣብዚ ግዜ ኣብ ወርሒ ዘንሳፍፍ ዘሎን ንዝኣተወ ውድድር ቀዳማይ ኮይኑ ይዕወተሉ ብምህላው ንውድድራት ብሽክለታ ኣሰልቻው ገይርዎ ኣሎ እናተባህለ ዝንቀብ ዘሎ ስሎቬንያዊ ሻምፒዮን ዓለምን ኤውሮጳን ታደይ ፖጋቻ ስዒባቱ ሕንጻጽ ንዝረገጸት ጉጅለ ናይ 45 ካልኢት ጋጋን ጽፉ ንውድድሩ ብ4 ሰዓትን 34 ደቂቕን 28 ካልኢትን ብምዝዛም ቀዳማይ ኮይኑ ሕንጻጽ ብምርጋጽ 200 ነጥቢ ወሲዱ ኣባል ትሬክ ዴንማርካዊ ኣልበርት ፊሊፕሰን ካልኣይ ፈረንሳዊ ጁልያን አላፊሊፕ ድማ ሳልሳይ ተርታ ሒዙ ፖል ላፔራ ሰርጆ ሃይጉታ ቶምስ ኩችንስ ቶቢያስ ሃላንድ ጆንሰን ኢሳቅ ዴልቴሮ ጆንሰን ኩልሰትን ኢዮን ኢዛጊረን ድማ ካብ 4 ክሳብ 10 ተርታ ሒዞም ንመበል 49 ግዚኡ ብትሬድማርኩ ኮይኑ ዝርከብ ቅዱስ ሰለስተ ዓወት ፖጋቻ መበል 107 ዓወት ተጎናጺፉ ፖጋቻ ድሕሪ 1978 ንትረቫለ ቫረሲነስ ተዓወተሉ ሻምፒዮን ዓለም ኮይኑ መበል 92 ዓወታ ናይ ዓመት ተጎናጸፈት ዩናይትድ አረቢያን ኤሚሬትስ ድማ መበል 745 ዓወታ ሰኒዳ ብሰንኪ ምስ እስራኤል ዘለዋ ምትእሳር ኣብ ቮልታ እስጳኛ ምስታፋ ብተደጋጋሚ ብደገፍቲ ፍልስጤማውያን ታርጌት ዝተገብረት እስራኤል ፕሪምየር ቴክ ካብ ዝመጽእ ዓመት ጀሚራ ምስ እስራኤል ዝነበራ ርክብ በቲኻ ብሓድሽ ውዳበ ክትመጽእ ምዃና ገሊጻ እታ ጋንታ ትማሊ ሶኒ ነዝብል ዝምልከት ኣብ ዘውፅኦቶ መግለጺ እታ ጋንታ ኣብዚ ውሳነ ክትበጽሕ ዝኽኣለት ንናይ መጻኢ ፕሮጀክት እታ ጋንታ ውሑስ ንምግባርን ብሰንኪ ዘጋጥም ዘሎ ንግዳውን ፖለቲካውን ጸቕጥታት ሓገዝ መሻርክቲ ኣካላት ቀጻልነት ንኽህልዎ ምግባርን ምዃኑ ገሊጻ እቲ መግለጺ ወሲኹ ዕብየት ኣብ ገለ እዋናት መስዋዕቲ ከም ዝሓትት ብምሕባር እዚ በዛ ጋንታ ተወሲኑ ዘሎ ስጉምቲ ድማ ንቐጻልነት ናይ ጋንታ ውሑስ ዝገብር ክትብል ገሊጻ እዛ ጋንታ ብሓድሽ ስምን መንነትን ዝመጽእ ዓመት ክትመጽእ ምዃና ኣብ ዝቕጽሉ ኣዋርሕ ብወግዒ ክትሕብር እያ እዛ ጋንታ ምስ እስራኤል ዝጀመረቶ ርክብ ቅድሚ 11 ዓመታት ዝፈለመ ኮይኑ ዕላሙ ድማ ከም እስራኤል ዝኣመሰላ ባህሊ ናይ ብሽክለታ ዘይጸንሐን ሃገራት ተቐዳደምቲ ምፍራይ ብዝብል ዕላማ እዩ ቅድሚ 4 ዓመታት ናብ ደረጃ ናይ ወርልድ ቱር ጋንታ ዝደበት እስራኤል ፕሪምየር ቴክ ኣብ ቱር ደ ፍራንስ ናይ መድረኽ ዓወታት ዝርከብዎም ብቁጽሪ ብርክት ዝበሉ ዓወታት ዝሓፈሰት ጋንታ እያ ናይዛ ጋንታ ወናኒ ሲልቫን ኣዳምስ ካብ መዓልታዊ ንጥፈታት ናይዛ ጋንታ ተኣልዩ ኣብቲ ቀንዲ ስርሑ ዝኾነ ፕሬዚደንት ዓለምለኻዊ ኮንግረስ ኣይሁዳውያን እስራኤል ኮይኑ ክቕጽል እዩ እዛ ጋንታ ኣብ ዝቕጽሉ ኣዋርሕ ሓድሽ መንነታን ናይ መጻኢ መደባታን ብወግዒ ከተፍልጥ ምዃና ገሊጻ ኣላ ማልያ ሻምፒዮን ኤውሮጳ ኣብ ሓደጋ ኣትያ እዚ ዝኾነሉ ምኽንያት ድማ ሰለስተ ኣብ በበይኑ ዓውዲ ሻምፒዮን ዓለም ዘውዲ ሻምፒዮን ደፊኦም ሻምፒዮን ኣህጉር ኤውሮጳ ዝደፉ ተቐዳደምቲ ብምህላዎም ንሻምፒዮንነት ኣህጉር ኤውሮጳ ኣፍልጦ ትህብ ማልያ ኣብ ዝቕጽሉ ውድድራት ኣብ ጽርግያ ናይ ምርኣይ ተኽእላ ዝተሓተዩ ታደይ ፖጋቻ ዝሓለፈ ሰንበት ኣብ ፈረንሳ ኣብ ዝተኣንገደ ሻምፒዮን ኤውሮጳ ምዕዋት ስዒቡ ምስ ተኣቐዲሙ ቅድሚ ሓደ ሰሙን ዝተዓወተላ ሻምፒዮን ዓለም ንናይ ክልቲኡ ውድድራት ኣፍልጦ ዝህባ ቀስተ ደብናዊት ማልያ ሻምፒዮን ዓለምን ብኸዋኽብቲ ዝደመቐት ሰማያዊትን ጻዕዳን ዝሕብራ ማልያ ሻምፒዮን ኤውሮጳን ኣብ ዝባኑ ዘዕረፈን ማልያታት እየን ብመሰረት ሕጊ ማሕበር ቅድም ብሽክለታ ዓለም UCI ቀስተ ደበናዊት ማልያ ሻምፒዮን ዓለም ቅድሚ ማልያታት ሻምፒዮን ኤውሮጳን ሻምፒዮን ናይ ሓንቲ ሃገርን ኣብ ጽርግያ ክትህሉ ቀዳምነት ዝህብ ዝነደፉ ሕጊ መሰረት ፖጋቻ ኣብ ዝቕጽሉ 12 ኣዋርሕ ንማልያ ሻምፒዮን ኤውሮጳ ኣብ ዝኣተው ውድድራት ኣይክለብሳን እዩ እዚ ማለት ድማ ክሳብ ዝመጽእ ዓመት ኣብ ውድድር ኣይክትረአን እያ ማለት እዩ ካብ ፖጋቻ ብተወሳኺ ቤልጅማዊ ሬሜኮ ኤቨኖፐልን ስዊዘርላንዳዊት ኣባል ሞቪስታር ማርለን ሪዩሰርን ኣብ ናይ ግዜ ውድድራት ሻምፒዮን ዓለምን ሻምፒዮን ኤውሮጳን ምዕዋቶም ስዒቡ ድማ ንሻምፒዮን ኣህጉር ኤውሮጳ ኣብ ናይ ግዜ ውድድር ኣፍልጦ ዝህባ ማልያታት ንሳቶም እውን ልክዕ ከም ታደይ ፖጋቻ ዝመጽእ ሓደ ዓመት ሙሉ ለቢሶምን ኣይክወዳደሩን እዮም ስለዚ ማልያ ሻምፒዮን ኤውሮጳ ኣብ ዝተወሰኑ ውድድራት ማለት ኣብ ናይ ደቂ ኣንስትዮ ናይ ጽርግያ ውድድርን ኣብ 23 ዓመትን ጁኒየርን ናይ ጽርግያ ናይ ውልቅ ናይ ግዜ ውድድራትን ጥራያ ኣብ ፀወታ ክትህሉ ፖጋቻ ኤቨኖፐልን ሪዩሰርን ንማልያታት ሻምፒዮን ኤውሮጳ
ኤውሮጳ ክኽደንዎን ዝኽእሉ ግዜ ዝመጽእ ዓመት ሻምፒዮን ኤውሮጳ ድሕሪ ሻምፒዮን ዓለም ዝካየድ ምስ ዝኸውን ሰለስቲኦም ተቐዳደምቲ ድማ ኣብ ሻምፒዮን ዓለም ክብሮም ዘይዕቅቡ ክሳብ ሻምፒዮን ኤውሮጳ ዝካየደሉ ግዜ ኣብ ዘሎ መዓልታት ወይ ድማ ሰዓታት ጥራዮም ተኸዲኖማ ኣብ ውድድር ክረኣዩ ዝኽእሉ ፖጋቻን ኤቨኖፐልን ሪዩዘርን ምስ ዘለዎም ዓብላልነት ኣብ ዝወዳደርሉ ውድድር ነቲ ዝቕጽል ዓመት ኣብ ካናዳ ሞንትሪያል ዝካየድ ሻምፒዮን ዓለም ባእጉ ሕፁያት ዕዉታት ናይቲ ውድድር ኮይኖም ብምህላዎም ማልያ ሻምፒዮን ኤውሮጳውን ብተመሳሳሊ መንገዲ በዞም ተቐዳደምቲ ምስ እትውደም እዛ ማልያ ንክልተ ዓመታት ኣብ ጽርግያ ዘይክትረአ ትኽእል እያ ኣብ 2016 ስሎቫክያዊ ፔተር ሳጋን ንሻምፒዮን ዓለምን ሻምፒዮን ኤውሮጳን ደሪቡ ኣብ ዝተዓወተሉ እዋን ማልያ ሻምፒዮን ኤውሮጳ ኣብ ንደቂ ተባዕትዮ ዓበይቲ ውድድራት ኣብ ጽርግያ ከይተረኣየት 12 ኣዋርሕ ከም ዘሕለፈት ዝዝከር እዩ ዝሓለፈ ዓመት ሻምፒዮን ኣህጉር ኤውሮጳ ብምዃን ነታ ማልያ ዝለበሰ ቤልጅማዊ ቲም ሜርለር ነታ ማልያ ወዲኡ ኣብዛ ዓመት ኣብ ዘካየደ ውድድራት ኣብ 17 ቀዳማይ ኮይኑ ክዕወት እንከሎ ኣብ ንደቂ ኣንስትዮ ዕውት ዝነበረት ሎሬና ቪቨስ ድማ ኣብ ንደቂ ኣንስትዮ ክብረ ወሰን ብዝኾነ ቁፅሪ ዓወታት ማለት 27 ዓወታት ምጉንፃፋ ዝፍለጥ እዩ ባርካ ዝኸበርኩም ተኸታተልቲ ሲኔማ ሰመረ ትሕዝቶና ኣብዚ ንእዛዝም ብምክትታልኩም ኣዝየ ይመስግን ሰላም ሲኔማ ሰመረ ሰመረ ካብ ጊዜ ናብ ጊዜ ሓይልና ደደበ ፍልጠት ሓጎስ ደስታ ሰሓቕ ስኒት ሩፍታ መኽሰብ እናሃበ ሲኔማ ሰመረ ኣብ ሲኔማ ሰመረ ተጥዑሙ ዝነቀ ልዑልዩ ዓማ ኮሜዲ ድራማ ዕላላት ዋዛታት ስፖርት ፊልም